ስራሕ ኢልኪ ገዛኺ ሓሊፍኪ ጽንሕኒ ብምባል ንጓሉ ምስ ኣፋጠጠላ፣ ኢድ መምሕራ ኣይፍኑ ኢላ ነቒጻ ተረፈት። ኣቲ ጓል፣ ሕለፊ እየ ዝብለኪ ዘለኹ ምስ በላ ደጊሙ፣ መምሕራ ብሓይሊ ካብ ኢዱ ከም ትፈላለ ገይሩ፣ ኣብ እዝና ጸግዕ ኢሉ፣ ኪዲ ደሓን ቅሱን ሽኮር፣ ኣቦኺ ስምዕዮ ምስ በላ፣ ብጎቦ ልባ ጸርጸር እንዳበለት፣ 10 ግዜ ተተጠውያ እንዳጠመተት፣ ብውሽጣ እንዳተቓጸለት፣ ምስናይ ንብዓታ ናብ ገዝኣ ኣበለት። ኣታ ቁሩብ ኣይትሓፍርን ዲኻ? መምሕር ማለት እንታይ ማለት ድዩ? ንተምሃሮ ኮስኪሱ ኣብዩ ናብ ቁም ነገር ዘብጽሕ ዶ ኣይኮነን? ንሕና ንደቅና ናባኹም ንሰዶም ነዚ ኣሚንና ኢና። ተገልቢጥካ ግን ንስኻ ነዛ ትሕቲ ዕድመ ጓለይ ተበላሽዋ ኣለኻ። ከም ዝሕተካ ንምዃኑ ትፈልጥ ዶ? ኣብ እንዳ ፖሊስ ከይደ ጠልጠል ከብለካ ከም ዝኽእል ትፈልጥ ዶ? ቁሩብ ሕልናኻኸ ኣየውቅሰካን? ሃፍ ተቢልካን ድዩ? ምስ በለ ምስናይ ሕርቃኑ። ፍቕሪ ነውሪ ድዩ? ደሓር ከኣ ክሳብ ትምህርታ ትውድእን ኣብዚ በጺሓ ትበጽሕ ክትሓጋገዛ እንተዘይኮነ ዋላ ሓደ እኳ ኣይንገብር ኢና ምስ በለ፣ ዘረባ ተረኺቡለይ ኣጸብቕለይ ኢልካ ዲኻ? ኣታ ቁሩብ ብዝኾነ መጸዋዕታ ፖሊስ ሒዘልካ ጽባሕ ኣብ ቤት ትምህርትኻ ክመጽእ እየ ምባል ገዲፍዎ ጸርጸር እንዳበለ ናብ ጓሉ ገጹ ደኣ በለ። ከምታ ዝበሎ መጸዋዕታ ፖሊስ ሒዙሉ መጽእ። ኣማራጺ ስለ ዘይነበሮ ናብ መደበር ፖሊስ ክኸይድ ናብ ኣፍ ካንሸሎ ቤት ትምህርቲ ገጹ ምስ ኣበለ፣ ኣቦኣ ኣብቲ ቤት ትምህርቲ ከም ዝመጸ ብመሓዛኣ ዝፈለጠት ቅሳነት ብጉያ ኣርከበቶ እሞ ምስ ኣቦኣ ተራኺቡ ከም ዝኾነ ሓተተቶ እሞ ኩሉ ዘጋጠመ ምስ ሓበራ፣ ምሳኻ ከይደ ዋላ ሓደ ከም ዘይገበርካኒ ክምስክረላ ዓቕሉ ኣጽበበትሉ። ምእንቲ ርእሱን ኣብ ዓይኒ ሰባት ዝኣተወ ዝገደደ ጸገም ከይተምጽኣሉ ሓርሓር ኣበላ። ብቕልጡፍ ካብቲ ካንሸሎ ክወጽእ እንዳፈተነ፣ ኣብ መደበር ፖሊስ ክጽበዮም ዝጸንሐ ኣቦኣ ንጓሉ ምስ ረኣየ ብሕርቃን ክሳብ ኣብ እንዳ ፖሊስ ከም ዘሎ ዝርስዕ ጨደረ። ፖሊስ ግና ብኣወታ ዝፍታሕ ነገር ከም ዘየለ ብምንጋር ክሃድእ ምስናይ ትእዛዙ መልእኽቲ ኣመሓላለፈ። ኣቦኣ ልዕሊ ዓቐን እዩ ሓሪቑ። እዚ በል ንጓለይ ዘበላሽዋ ዘሎ፣ ከይሓፈረ ኸኣ ሒዙለይ መጺኡ። ብዓይንኻ ምሽ ትርኢ ኣለኻ፣ እዚ ጽቡቕ ጭብጢ እዩ እንዳበለ መሊሱ ደኣ ዓው ኣበለ። ክዛረብ ዶ መምሕር፣ ብርግጽ ኣነን ቅሳነትን ተፋቒርና ኢና። ንፋቐር ደኣ እምበር ከም ሰብ ከማን ኮፍ ኢልና ኣዕሊልና ኣይንፈልጥን። ፍቕሪ ድማ ፈቲኻ ተምጽኦ ነገር ኣይኮነን፣ ሃንደበት ከጋጥም ዝኽእል ነገር ከም ዝኾነ ንዓኹም እውን ኣይጠፍኣኩምን እዩ። ንቅሳነት ዝኾነ ዝበደልክዋ ወይ ኣብ ልዕሊኣ ዝፈጸምክዎ በደል እንተሎ ድማ ብዘይ ስክፍታ ክትዛረብ ትኽእል እያ። እወ፣ ከምዚ በዲሉኒ ምስ ትብል ድማ ግቡእ መቕጻዕቲ ክወስድ ድሉው እየ። ካብኡ ብዝተረፈ ምፍቃረይ ገበን እንተኾይኑ እሰሩኒ ክብል ኢዱ ዘርግሐ። ስምዕኒ ቅሳነት፣ ኣብ ልዕሌኺ ዝኾነ ሃስያ፣ በደል፣ ምፍርራሕ ወይ ብሓይሊ ዝኾነ ዘይትደልዮ ነገር ክትገብሪ ኣገዲዱኪ ድዩ ክብል ፖሊስ ምስ ተወከሳ፣ ዋላ ሓደ ከም ዘይገበረኒ ክምስክር እየ መጺአ። ጎቲቱ ናብኡ ዝወሰደኒ ሰብ እውን የለን በዓለይ። ብጣዕሚ ዘፍቅሮ ልዕሊ ሰብ ክገልጾ ዝኽእል፣ ስለዚ ብፍታው ምስኡ ዝቐርብ ዘለኹ። ከማን ትምህርትኺ ወድኢ ንቕድም እንዳበለ ዘተባብዓኒ ዝምዕደኒ። ኣነ ግና ብዘይ ብኡ ክነብር ስለ ዘይክእል በቃ ናብ ጥቕኡ ክቐርብ ይደሊ። ካብዚ ንንየው ዝብሎ የብለይን። ምእሳር እንተኾይኑ ድማ እንተኽኢልኩም ንኽልቴና ብሓደ እሰሩና እሞ ሓደ ኣብ ፊቱ ቀሲንና ፍቕርና ክነስተማቕር ምስ በለት፣ ፖሊስ እሞ እንታይ ክብል እዩ? ትሰምዓ ኣለኻ ምሽ ነዛ ጓልካ ኣብ ልዕለይ ዝበደሎ ነገር የለን ትብል ኣላ። ምናልባት ንሳ ስለ ተፍቅሮ ከምኡ ትብል ትህሉ፣ ዝኾነ ክትብደል ገለ ዝረኣይዋ መሰኻኽር እንተሎ ድማ ከተቕርብ ትኽእል ኢኻ ምስ በሎም፣ ጓለይ ምስ ጥዕናኣ ስለ ዘየላ እያ፣ ዓሚጽዋ እንተኾነ ብምንታይ ንፈልጥ? ገና እኮ ንእሽቶ እያ ዘላ ምስ በለ፣ ዋላ ሓደ ዝቐረበኒ ሰብ የለን። ብድሌትኩም ጌርኩም ከተረጋግጹ ትኽእሉ ኢኹም ክትብል ኣቦኣ ምዃኑ ዝረስዐታ ትመስል ብስምዒት ዓው ዓው እንዳበለት ተዛረበት። ኣቲ ጓል ስቕ እስከ በሊ ኢሉ ክገንሓ ፈተነ። ኩሉ ነገር ፖሊስ ምስ ተዓዘበ ዋላ ሓደ ዝበደሎ ነገር ካብ ተመክሮኡ ተበጊሱ ስለ ዘረጋገጸ ክኸይድ ፈቐደሉ ንመምህር። ይኹን እምበር ክሳብ ካልእስ ይትረፍ ልዕሊ ዕድመ ትኹን ኣብ ጥቓኣ ከይቀርብ ካብ ምሕባር ግን ዓዲ ኣይወዓለን። ብዝኾነ ንጓልካ ኢኻ ንቕድም ክትቆጻጸር ዘለካ። ዋላ ሓደ ንዘይገበረ ሰብ ግን ስቕ ኢልና ክንኣስር ኣይንክእልን ኢና። ምናልባት በዲልዋ እንተዝኸውን ሓቅኻ ምስ በለ፣ እሞ ምስ ትሕቲ ዕድመ እንዳኸደ እሞ ኸኣ መምሕር ተባሂሉ ስቕ ኢልኩም ክትርእይዎ ምስ በለ ኣቦኣም ስቕ ኣይበልናን ኢና፣ ኣብ ጥቓ ከይቀርብ ተነጊርዎ ኣሎ። ኣብዚ ሰዓት ግን ኣብ ልዕሊኣ ዘውረዶ ዝኾነ ማሕሰይቲ ይኹን ካልእ ስለ ዘየለ ክንኣስሮ ኣይንኽእልን ኢና። ጓልካ እውን ዋላ ሓደ ከም ዘይገበራ ባዕላ ብድሌታ ትቐርቦ ከም ዘላ ክትነግረና ጽንሕ ክብል ኣፋነዎም። ሰብኣይ ብሕርቃን ተቓጺሉ ናብ ገዝኡ ደኣ ኣበለ። ገዛኣ ምስ በጽሐት እውን ወይ ነዚ ገዛ ወይ ንመምሕር ክትመርጽ ክብል ኣፋጠጠላ። ናይ ብልቡ ዝዛረብ ነይሩ። ክዳውንታ ኣብ ሻንጣ ጠራሪፉ ቀሪቡላ ነበረ። ኣዲኣ ግደፍ በጃኻ ነዛ ርኢና ዘይጸገብናያ ጓልና ከይንስእና ክትብል ዝከኣላ ክትልምኖ እያ ጸኒሓ፣ ክሰምዓ ግን ኣይከኣለን። ቅሳነት ኣቦኣ ካብ ክሳድ ንላዕሊ ይዛረብ ከም ዘየለ ኣይሰሓተቶን። ደሓን ባባ፣ ካብዚ ገዛ ክወጽኣልኪ ኣፍቂረ እምበር መኣስ ገበን ፈጺመ። ዕድመ ገለ ትብሎ ድማ ድሕሪ ዓመትን ገለን 18 ክመልእ እየ። ተማሃሪትን መምህር ከፋቐሩ ድማ ብኣይ ዝተጀመረ ኣይኮነን። እንተ ኣሕሪቐካ ኣይትሓዘለይ፣ ከም ድፍረት እውን ኣይትቁጸሮ። ብልበይ ዝፈትወካ ባባየ፣ ሓቀይ ነዚ ሻንጣ ንኣይ እንዲኻ ኣዳሊኻዮ ክወጽኣልካ እዩ። ኣብ ዘይሕማምካ ከይትበጽሕ ግዳ ነብስኻ ሓሉ ሕራይ ዶ ብምባል መሰስ ኢላ ካብታ ማሚቓ ዝዓበየትላ ገዛ ንድሕሪት እኳ ግልጽ ከይበለት ወጸት። ቅሳነት ጓል ኢላ ክትሕዛ እኳ እንተፈተነት ኣዲኣ ሰብኣይ ሓዛ። ጓሉ ማዕረ ክንድዚ ኣይመሰለቶን። ዘረባኣ ድሮ ከብዱ በሊዕዎ ንብዓት ይተሓናነቖ ነበረ። ብጣዕሚ ዝፈትዋ ጓሉ እያ። ነቲ ዓቢ ካንሸሎ ከፊታ ምስናይ ንብዓታ ንደገ ወጸት እሞ የማን ጸጋም ኣቋሕበሐት። ግና ናበያ ክትከይድ? ንየማን ንጸጋም ሽዑኸ ናበይ? እግራ ናብ ዝመርሓ ዋላስ ናብቲ ዘፍቀረቶ መምህራ?